ሰላም ዝኸበርኩም ተኸታተልቲ ቤን ቲቪ፣ ንኹልኹም ምእመናን ክርስትና ርሑስ በዓል ፋሲካን ትንሳኤን ይግበረልኩም እንዳበልና፣ ንሎሚ ሰንበት 16 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ፣ ብቐዳምነት ኣርእስተ ዜና። ኢታማዦር ሓይልታት ምክልኻል ኢትዮጵያ ፍሉይ ሓይሊ ክልላት ከም ዘብቅዐ ገሊጹ። ሱዳን ኣብ ወሰንቲ ቦታታት ውግእ ኣብ ዝቕጽለሉ ብውሕዱ 56 ሰባት ሞይቶም። ዕጥቂ ምስ ዝፈትሑ ዕጡቓት ህወሓትን ሸኔን ዘተ ተገይሩ። የመን ምልውዋጥ ምሩኻት ይካየድ። መወዳእታ ዓለም ቀሪቡ እናበሉ ኣብ ጾም ዝነበሩ ኣርባዕተ ኬንያውያን ሞይቶም ብዙሓት ኣብ ሆስፒታል ከም ዝኣተዉን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኢታማዦር ሓይልታት ምክልኻል ኢትዮጵያ ፍሉይ ሓይሊ ክልላት ከም ዘብቅዐ ገሊጹ። እቲ ኢታማዦር ፍሉይ ሓይልታት ክልል ናብ ሓይልታት ምክልኻልን ኣብ ናይ ክልል ናይ ፌደራልን ትካላት ጸጥታ ንምውዝዖም ኣብ ዝተተሓዘ ውጥን ዝተዓመ ስርሓት ንምግምጋም ኣብ ዝተገበረ ኣኼባ ምዝራቡ ማዕከን ዜና ውሽጢ ሃገር ጸብጺበን። በዚ ሕጂ ተወሲኑ ዘሎ ውሳነ ብዘይካ ፖሊስ ኣብ ክልላት ኣብ ዝሓለፈ 10 ዓመት ብዕጥቅን ስልጠናን ዝተወደቡ ፍሉይ ሓይልታት ክልላት ህላወኦም ከብቅዕ እዩ ማለት እዩ። ንሕጋውነቱን ኣወዳድብኡን ብዝምልከት ነዊሕ ግዜ ሕቶ ክለዓል ዝጸንሐ ፍሉይ ሓይሊ ክልላቶም ፈሪሶም ብምዱብ ፖሊስ ክትክኡ ሓሳብ ክቐርብ ጸኒሑ እዩ። ኣብ ዝሓለፈ ሒደት ሳምንቲ ፌደራላዊ መንግስቲ ንፍሉይ ሓይልታት ክልላት ኣፍሪሱ ብሓድሽ መደብ ክውድቦ ከም ዝደሊ ብወግዒ ምስ ገለጸ፣ ኣብ ክልል ኣምሓራ ዘሎ ፍሉይ ሓይሊ ክፈርስ የብሉን ብዝብል ህዝባዊ ተቓውሞ ክካየድ ቀንዩ እዩ። ኣብ ሓደ ሓደ ቦታታት ክልል ኣምሓራ ኣብ መንጎ ሓይልታት ምክልኻልን ተቓወምትን ኣብ መንጎ ፍሉይ ሓይልን ኣባላት ፋኖን ብዝተላዕለ ግጭት ሞት ሰባት ስዒቡ ኣሎ። ብዘይካ ክልል ኣምሓራ ዝበዝሓ ናይታ ሃገር ክልላት ንዓመታት ዝወደብኦን ዘዕጠቕኦን ፍሉይ ሓይሊ ምስ ሰራዊት ፌደራልን ካልኦት ኣካላት ጸጥታን ንምውሃዱ ከም እተዳለዋን ነቲ ውጥን ተግባራዊ ክገብራ ከም ዝጀመራን ኣፍሊጠን ኣለዋ። ማዕከን ዜና ውሽጢ ሃገር ኤታ ማዦር ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ጀነራላት ምክልኻልን ናይ ሰበ ስልጣን ፌደራል ፖሊስን ክልልን ኣብ ዝተረኸብሉ ኣጋጣሚ ብዛዕባ ገምጋምን ዳግመ ምውዳብን ከም እተዛረበ ጸብጺበን። እቲ ፍሉይ ሓይሊ ክልላት ዝተወደብሉ ሕጋውነት ሕቶታት ከልዕሉ ምጽንሑን ኣብ መንጎ ክልላት ዝፍጠር ጸገማት ብሓይሊ ናይ ምፍታሕ ዝንባለ ኣብተን ክልላት ስግኣት ስለ ዝፈጠረ እቲ ዕጡቕ ፍሉይ ሓይሊ ፈሪሱ ናብ ሓይልታት ምክልኻልን ኣብ ትካል ጸጥታ ክልልን ተወዚዑ ዳግመ ክውደብ ከም ዝደሊ እቲ ኢታማዦር ገሊጹ። ስለ ዝኾነ ካብ ሎሚ ጀሚሩ ፍሉይ ሓይሊ ክልላት ዝበሃል ኣወዳድባ የለን ብምባል ህላወ ፍሉይ ሓይሊ ክልላት ከም ዘብቅዐ ሓቢሩ። በዚ ኣገባብ ኣብ ክልላት ንዝህሉ ጉዳያት ጸጥታ ሓይልታት ምክልኻል፣ ፖሊስ ፌደራልን ክልላትን ጥራይ እዮም ክዓምዎ። ድሕሪ ሕጂ ብሽም ክልላት ተልእኾን ወፍርን ዝቕበል ሓይሊ ኣይክህሉን እዩ። ድሕሪ ሕጂ ኣብታ ሃገር ናይ ክልላት ፍሉይ ሓይሊ ዝበሃል ውዳበ ከም ዘየለ፣ እቶም ኣባላት ኣብቲ ዝተመደብዎ ክፍሊ ፍሉይ ስልጠና ተዋሂቦም ሓያል ሕብረ ብሄራዊ ትካላት ጸጥታ ከም ዝሃንጹ ፊልድ ማርሻል ብርሃኑ ጁላ ኣረዲኡ። እቲ ፌደራላዊ መንግስቲ ብዘቕረቦ ውጥን መሰረት ኣባላት ፍሉይ ሓይሊ ክልላት ብምርጭኦም ናብ ሰራዊት ምክልኻል ፌደራል ፖሊስን ናይ ክልል ፖሊስን ክኣትዉ ይኽእሉ። እቶም ድሌት ዘይብሎም ከኣ ናብ ዝመረጽዎ ሰላማዊ ህይወት ክምለሱ እዮም ተባሂሉ ኣሎ። ሱዳን ኣብ ወሰንቲ ቦታታት ውግእ ኣብ ዝቐጸለሉ ብውሕዱ 56 ሰባት ሞይቶም። ኣብ መንጎ ሰራዊት ሱዳንን ሓውሲ ወታደራዊ ሓይልን ዝካየድ ዘሎ ናይ ስልጣን ቃልሲ ብምቕጻሉ ልዕሊ 50 ሰላማውያን ሰባት ከም ዝሞቱ ተገሊጹ። ኣብ ርእሰ ከተማ ካርቱም ተቐናቐንቲ ሓይልታት ኣብ ልዕሊ ቤተ መንግስቲ ፕሬዚደንት፣ መንግስቲ መደበር ቴሌቪዥንን ዋና ቤት ጽሕፈት ሰራዊትን ውግእ የካይዱ ኣለዉ። ኣብታ ከተማ 17 ሰላማውያን ሰባት ዝርከብዎም 25 ሰባት ከም ዝሞቱ ትካል ሓካይም ኣፍሊጡ። እቲ ጎንጺ ኣብ ዙርያ እቲ ናብ ሲቪላዊ ምሕደራ ንምስጋር ዝቐረበ ሓሳብ ዝምርኮስ እዩ። ክልቲኦም ሰራዊትን ተቓወምትን ሓይልታት ቅልጡፍ ደገፍ RSF ነቲ ኣብ ካርቱም ዝርከብ መዕርፎ ነፈርትን ካልኦት ወሰንቲ ቦታታትን ከም ዝተቖጻጸሩ ሙሉእ ለይቲ ተኹሲ ከም ዝቐጸለን ይገልጹ። ኣብታ ምስ ካርቱም እትዳወብ ኢምዱርማንን ኣብ ጥቓ እትርከብ ከተማ ባህሪን ሰንበት ንግሆ ተኹሲ ከቢድ መዳፍዕን ተሰሚዑ። ኣብ ገማግም ቀይሕ ባሕሪ እትርከብ ከተማ ፖርት ሱዳን እውን ተኹሲ ከም ዝተሰምዐ መሰኻኽር ዓይኒ ሓቢሮም። እቲ ሰራዊት ነፈርቲ ውግእ ንመዓስከራት ናይቶም ተቓወምቲ ይድብድባ ከም ዘለዋ ብምግላጽ፣ ትማሊ ቀዳም ምሸት ዜጋታት ካብ ገዝኦም ከይወጹ ሓቢሩ ነይሩ። ኣብ መላእ ሃገር ኣብ ከተማታትን ዞባታትን ብውሕዱ 56 ሰላማውያን ሰባት ከም ዝተቐተሉ ኮሚተ ሓካይም ሱዳን ገሊጹ። ብተወሳኺ ዓሰርተታት ዝቑጸሩ ወታደራዊ ኣባላት ከም ዝሞቱን ገሊኦም ኣብ ሆስፒታል ከም ዝተሓከሙን ሓቢሩ። እቲ ኮሚቴ ብድምር ብውሕዱ 595 ሰባት ከም ዝቖሰሉ ኣመልኪቱ። ኣብ ምዕራብ እታ ሃገር ኣብ ዝርከብ ቃብ ኣካቢ ኣብ ዝርከብ ወታደራዊ መዓስከር ሰራዊት ሱዳንን ሓይልታት ቅልጡፍ ደገፍ ተኹሲ ድሕሪ ምልዋጦም ሰለስተ ሰራሕተኛታት ፕሮግራም መግቢ ዓለም ተቐቲሎም። ኣብ ጥቅምቲ 2021 ዕልዋ መንግስቲ ካብ ዝፍጸም ጀሚሩ ጀነራላት ሱዳን በቲ ልኡላዊ ቤት ምኽሪ ዝበሃል ኣካል ኣቢሎም ክመርሑ ጸኒሖም እዮም። ሓይልታት ቅልጡፍ ደገፍ ብምክትል ፕሬዚደንት እቲ ቤት ምኽሪ ጀነራል መሓመድ ሓማዳን ዳጋሎ ሒሜቲ እዩ ዝእዘዝ። እቲ ሰራዊት ብወገኑ ሓላፊ ልኡላዊ ቤት ምኽሪ ብዝኾነ ጀነራል ዓብደልፈታሕ ኣልቡርሃን ይምራሕ። እቲ ውግእ ስልጣን ናብ ሲቪላዊ ምሕደራ ንምስጋር ኣብ ዝቐረበ ሓሳብ ነቲ ሓይሊ ቅልጡፍ ድጋፍ RSF ኣብ ሃገራዊ ሰራዊት ንምውሃድ ኣብ ዝግበር ናይ ግዜ ሰሌዳ ዝተፈጠረ ኣፈላላይ ዝምርከስ እዩ። እቲ ንኡስ ወታደራዊ ሓይሊ እቲ ውህደት ን10 ዓመት ከደናጉ እኳ እንተደለየ፣ ሰራዊት ግን ድሕሪ 2 ዓመት ክፍጸም ኣለዎ ዝብል መርገጺ ኣለዎ። ከም መልሲ ናይዚ ድማ ዕጡቓት ሓይልታት ሱዳን ክሳብ ምፍራስ ሓይልታት ቅልጡፍ ደገፍ ንዝግበር ድርድር ኣወጊዱ። ዕጥቂ ምስ ዝፈትሑ ዕጡቓት ህወሓትን ሸኔን ዘተ ተገይሩ። ኣመራርሓ ብሄራዊ ኮሚሽን ተሃድሶ ነቲ ትካል ንምውዳብ ዝተመደቡ ኣማኸርትን ዕጥቂ ምስ ዝፈትሑ ዕጡቓት ህወሓትን ሸኔን ዘተ ገይሮም። ዕጥቆም ብምውራድ ኣብ ዞባ ምብራቕ ትግራይ ካምፕታት ደስኣ፣ ኣጉልዓን ዕዳጋ ሓሙስን ዝተኣከቡ ዕጡቓት ህወሓት ኣባላት ኮሚቴ ቴክኒካዊ ብሄራዊ ኮሚሽን ተሃድሶን ተወከልቲ ውድብ ሕቡራት መንግስታትን ኣብቲ ቦታ ብምርካብ ኣዘራሪቦሞም። እቶም ነበር ዕጡቓት ህወሓት ዘለዎም ኢኮኖሚያውን ማሕበራውን ጸገማት ብዝርዝር ክገልጹ እንከለዉ፣ ኩነታት ተመዓራሪሎም ናብ ማሕበረሰቦም ብምውሓስ ተዋሳእቲ ልምዓትን ሰላምን ንምዃን ልዑል ባህጊ ከም ዘለዎ ተዛሪቦም። ብተመሳሳሊ ኣብ ክልል ኦሮሚያ ምዕራብ ሸዋ ከባቢ ኣምቦ ካምር መሰልጠኒ ፖሊስ ሰቀሌ ተኣኪቦም ኣብ ስልጠና ተሃድሶ ዝርከቡ ልዕሊ 2300 ዕጡቓት ሸኔ ነበር ብምክትል ኮሚሽነር ኮሚሽን ብሄራዊ ተሃድሶ ብርጋዴር ጀነራል ደርቤ መኩሪያ ዝተመርሐ ጉጅለ ኣብቲ ከባቢ ተረኺቡ ከም ዝዘራረቦ ማዕከን ዜና ኢዜኣ ጸብጺባ። የመን ምልውዋጥ ምሩኻት ይካየድ። ኣብ መንጎ ብስዑዲ ዓረብን መሻርኽታን ዝድገፍ መንግስቲ የመንን ሓይልታት ሑትን ምልውዋጥ ምሩኻት ኲናት ከም ዝተጀመረ ኣህጉራዊ ማሕበር ቀይሕ መስቀል ኣፍሊጡ። እቲ ብዓርቢ 14 ሚያዝያ ጀሚሩ ንጽባሒቱን ዝቐጸለ ምልውዋጥ ምሩኻት ኲናት ኣካል ናይቲ ኣብ መንጎ ስዑዲ ዓረብን ኢራን ዝተጀመረ ዲፕሎማስያዊ ዝምድና ምዃኑ ማዕከናት ዜና እታ ሃገር ገሊጸን። ኣብ ቀዳማይ መዓልቲ ኣብ ትሕቲ ስዑዲ ዓረብ ዝጸንሑ 900 ምሩኻት ናብታ ኣብ ትሕቲ ኣልሑቲ ዘላ ከተማ ሰንዓ ክኣትዉ እንከለዉ፣ ኣልሑቲ ብወገኑ 16 ስዑዳውያን፣ ሰለስተ ሱዳናውያን ወታደራት ዝርከብዎም ምሩኻት ናብ ስዑዲ ኣፋንዩ። ካብቶም ናጻ ዝወጹ ምሩኻት ንጋዜጠኛታት ኣብ ዝሃብዎ ቃል፣ ኣብ ዝመጽእ መዓልታት ንዝኽበር በዓል ዒድ ኣልፈጥር ምስ ቤተሰቦም ከሕልፍዎ ምኽኣሎም ሕጉሳት ምዃኖም ገሊጾም። ምልውዋጥ ምሩኻት ኲናት ኣብ መንጎ እዞም ን8 ዓመታት ኣብ ኲናት ዝጸንሑ ወገናት ንስምምዕ ሰላም ቅሩዕ ኣፍደገ ዝኸፍት እዩ ክብል ኣህጉራዊ ማሕበር ቀይሕ መስቀል ተስፍኡ ገሊጹ። ወሃብ ቃል ልፍንቲ ሃገራት ዓረብ ኣብ የመን ቱርኪ ኣል ማሊኪ ኣብ ዝሃቦ ቃል፣ ዕላማና ነፍሲ ወከፍ ምሩኽ ናብ ቤቱ ንኽምለስ እዩ ክብል ገሊጹ። ብክልቲኦም ወገናት ተታሒዞም ናይ ዘለዉ ቁጽሪ ምሩኻት ብዝምልከት ግና ዝተዋህበ ዝኾነ ሓበሬታ የለን። ወራሲ ዓራት መሓመድ ቢን ሳልማን ኣብ 29 ዕድሚኡ ሚኒስትር ምክልኻል እንከሎ ዝጀመሮ ኲናት የመን ብኣማኢት ኣሽሓት ህይወት ምስ ኣህለቐን ህይወት ዜጋታት ምስ ኣመዛበለን ብሓይሊ ብረት ክፍታሕ ኣይክእልን እዩ ብምባል ሓድሽ ቅዲ ሰላም ሒዙ ምህላው ዲፕሎማሰኛታት ማእከላይ ምብራቕ ይገልጹ። መወዳእታ ዓለም ቀሪቡ እዩ እናበሉ ኣብ ጾም ዝነበሩ ኣርባዕተ ኬንያውያን ሞይቶም ብዙሓት ኣብ ሆስፒታል ኣትዮም። ኣብ ኬንያ ካብቶም ጾሞምን መወዳእታ ዓለም ክጽበዩን ዝጸንሑ ሰባት ኣርባዕተ ሞይቶም ብዙሓት ድማ ኣብ ሆስፒታል ተዓቂቦም። ኣብ ምብራቓዊ ክፋል ኬንያ ኣብ እትርከብ ገማግም ባሕሪ እትርከብ ግዝኣት ኪሊፊ ዝነብሩ ሰባት ብፖሊስ ምስ ተረኸቡ ተነጺሎም መወዳእታ ዓለም ይጽበዩ ነይሮም። እቲ ህዝቢ መወዳእታ ዓለም ክፍጸም ስለ ዝቐረበ እንዳጾመ ምጽኣት ኢየሱስ ክርስቶስ ተጸብዩ ዝተባህለ ብፓስተር ማከንዚ ንተንገ ንዝተባህለ ናይ ሃይማኖት ሰባኺ ዝተባህለ እዩ ተፈጺሙ። ብመሰረት ሓበሬታ ፖሊስ ትማሊ ሓሙስ እቶም ጉጅለ ሰባት ትእዛዝ ሰባኺ ምስ ተቐበሉ ኣብቲ ንሓያሎ መዓልታት ዝጸንሓሉ ጫካ ተረኺቦም። ብዘይካቶም ድሕሪ ጾም ኣብ ጫካ ዝሞቱ ሰባት 11 ሰባት ብፖሊስ ከም ዝተረኸቡን ሽዱሽተ ካብኣቶም ቆሲሎም ኣብ ከቢድ ኩነታት ከም ዘለውን ሰበ ስልጣን ገሊጾም። ብዘይካቶም ብሓሙስ ዝተረኸቡ ሰባት ኣብቲ ጫካ ካልኦት ሰባት ከም ዘለዉ ሓበሬታ ዝረኸበ ፖሊስ ካብ ዓርቢ ንግሆ ጀሚሩ ነቶም ዝተረፉ ሰባት ንምርካብ ፍተሻ ይካየድ ኣሎ። ኣብቲ ጫካ ፍሩይ መቓብር ኣብ ዝተረኸበ ምርመራ ከም ዝካየድ እውን ተገሊጹ ይርከብ። እቶም ኣብቲ ጫካ ዝጸንሑ ሰባት ኣባላት እታ ጉድ ኒውስ ኢንተርናሽናል ቸርች እትበሃል ቤተ ክርስቲያን ኮይኖም፣ መራሕታ ቤተ ክርስቲያን ፓስተር ማከንዚ ንተገ ንብፖሊስ ክትትል ይግበረሎም ኣሎ። እዚ ኣብቲ ከባቢ ዝነብር ሰባኺ ሃይማኖት ዝኾነ ውልቀ ሰብ ቅድሚ ሕጂ ንሰዓብቱ ቀልጢፎም ናብ መንግስተ ሰማይ ክኣትዉ እንተደልዮም ነብሶም ብምጉዳእ ክጾሙን ክሞቱን የተባብዖም ከም ዝነበረ ይንገር። ምስ ሞት ክልተ ደቂ ወለዲ ቤተ ክርስቲያን ብዝተኣሳሰር ዝተኸሰሰ ፓስተር ማከንዚ ግንተንገ ገበነኛ ከም ዘይኮነ ድሕሪ ምእማኑ ዝሓለፈ ወርሒ ብዋሕስ ፖሊስ ተፈቲሑ እዩ። በዝን ካልእ ምኽንያት ብፖሊስ ብቐረባ ይከታተልዎ ስለ ዝነበረ ሕጂ ድማ ኣርባዕተ ሞትን ብዙሓት መጉዳእትን ኣስዒቡ ኣሎ። ፓስተር ማከንዚ ንተገ ድሕሪ እቲ ኣብ ጫካ ዘጋጠመ ፍጻመ ህሉው ሃለዋት ኣይተፈልጠን። ፖሊስ ብዛዕባ እቲ ፍጻመ ሓበሬታ ምስ በጽሖ መግቢ እቲ ጥርጡር ደው ዘበሉን ኣብ በረኻ ምሟት ንኢየሱስ ንምርካብ መወዳእታ እዩ ዝብል ስብከት ዝኣምኑን ገርህታት ኣመንቲ ሞይቶም ብኸቢድ ቆሲሎም። ብተወሳኺ ፖሊስ ኣብ ዘውጽኦ መግለጺ 31 ሰባት ዝተቐበረሉ ጃምላዊ መቓብር ክህሉ ከም ዝኽእል መጠንቀቕታ ከም ዝተዋህበ ሓቢሩ። ኣብ ዝተፈላለያ ሃገራት ብሰንኪ ጾምን ካልእ ምስ ምኽሪ ከምዚ ዓይነት ሰባኺ ተተሓሒዙ ዝፍጸም ትእዛዛትን ምእመናን ከም ዝሞቱ ተገሊጹ ኣሎ። ቅድሚ ሒደት ሰሙናት ኣብ ሞዛምቢክ ሓደ ፓስተር ከም ኢየሱስ ክርስቶስ ን40 መዓልትን ለይትን ክጾም ፈቲኑ ብኸቢድ ተጎዲኡ ኣብ ሆስፒታል ድሕሪ ምጽንሑ ምማቱ ዝዝከር እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።